سلام دك الرحلات تخاتلتي علنا سمتكال نقولكم إيرتان حواتين أعاتين أويشتنا وصاين تقمطو سلاما فقرا تعنا قسانة يمنيلكم اتقول لجزي كباهم زرغب زرلخو تسفان مورالن حابون نحن اتتوبني هناتن رئيتون كيمزغنكم حل فايدلن أبزا جانل زيا حدش زخونكم سبات سابسكرايب بمقبار تخاتلتي نازي جانل نغتكونو بخبري نعدمكم كم تلمود كل جزي كنتك اسن كنت سن كلنا إيرتراونت كل جزي قبل يخون ምናልባት أنا بس مرة زلوا خميري وي فلتني أبز ساعات ذي دبيت ميديا مريت مس عربتي نبتصمدو مزيو ساعات مالي نتصمدو إذا هرمونيرو من دهاريمون تاي مخسبو سو علم اللسو من أزين دوس ديكا نتصمدو دقيفو مزيو صبوري ولا نسخاتك على صوت حاسوسي من تايكم مقبرن يرو تبلون نبركاسب دقيفو نتصخلو صبوري ما يكونن من كالوت بتاع متأففت نجارات له جنسايد ملكت قداي كل بيجي على العيلون إرتراح وإنجيل يدل مالتي. أبغى أروح عند عود كم عن العود تتحفظ بقليل زرائكم. لذي فليس ثم أشحواتك ثم. جون بفلاي نزي أبود أبغى سأس أبغى جلزلو قدامي نقل. أب إرتراح تمس إرتراح استفل عليه ترنا فتاة استفل عليه وده فتاة قبل شو جزلو يكون. أبدأ قبل أسبوع أنا حادث على أجن أبعد عسرة قال أي ترنا فين. ولا حنت قالوت يمزال كان يسويدو بودم صلوت ولا حنت نجاراتي زي اللي جانهم بتا زقبانا أنا نعهم للحماسة عقل تزرت مني لما غير مقاطعكم لما غير قاتلة فوق ما بركم فوق كل لهم دك شرمت كم سيزو دمبيا من بار سيزو تجري من بار يشتني نعم أنا هم يتراو أنا هم جنبنا قطع كل جزء كم سيزو دمبيا لزرا ساعة بتفرج تزبيه ترى كدم ساسي سراويتو أب جاس أكيد بلامبا تتقل مهان وزاد دات أم هنقولكم دلّا عنكو يصحف واقف نقول لهم عشان بداكم الجامعة نقولكم مرحلة سراوي تجاي نورها كمارة خاي جبوني فلا سراوي إرترا كمارة خاي جبوني كقدرهم تراح يكلو ኦፕሬሽን ስለ ሻዕቢያ ኣብ ትግራይ ተኻይዶም ሻዕቢያ ካብ ትግራይ ፖለቲከኛ ጨውዩ ከም ዝወሰደ ሰሚዕና ኣለና ፖለቲከኛን ኣባል ደንበ ፍትሒ ሰማያዊ ግንባር ብርጌድና ሓመዱ ሙኻኑ ዝተቀለጸን ኣብ ትግራይ ዝነበረ ኤርትራዊ ተቃላሲ ዮሐንስ አብርሃም ህወሓት ሕሊፎም ንመንግስቲ ኤርትራ ከም ዘረከብዎ ይዝገለጸሎም ኣነ ዮሐንስ አብርሃም በኋላ በስመራ ተወሊደ ዓበ ኣብ ኽሪያ ማለቲ ካብ በያ ብራኽ ሓሳይ ካብ ደፍሮይን መላከ ተወሊደ سجاب السوق نعم تقرأ نمدقف ببخا تقرأي بديها إرتراوي هو أبوي تقرأ لي نحو حاتي قات أم حجو نعم تقرأ نمدقف ببخا تقرأي بديها إرتراوي هو أبوي تقرأ لي نحو حاتي قتل الفاشل في رقبة محمد بن زايد قتل ليبيا من خليفة حفتر وابنه صدام في رقبة محمد بن زايد خير من عرف مشاكل الإمارات الرئيس الإريتري أساس أوروبي أتوا بموانئ دبي وموانئ أبو ظبي يودون أن يصنعون عنده عندما قال لهم ابنوا بنوا وانتهوا وعندما رأى سلوكا غريبا قال اخرجوا غير مسؤول عليكم ግብፅን ሱዑድ ዓረብን ንኢማራት ዓረብ ክለ ኣየረን ንኸይጥቀም ይድርታ ኣብ ሕቡራት ኢማራት ዓረብ ተበጊሰን ብክለ ኣየር ሱዑድ ዓረብ ኣቢለን ናብ ምብራቕ ሊብያ ዝጓዓዛ ዝነበራ ንፈርቲ ካብ ዝሓለፈ 5 ጥሪ ጀሚሩ ሙሉእ ብሙሉእ ከም ዘቋርፃ ተሓቢሩ እዚ ለውጥ እዚ ዝመፀ ብሱዑድ ዓረብ ዝምራሕ ሓይሊ ኣብ የመን ቀጻሊ መጥቃዕቲ ካብ ዝፍጸም ንድሓር ክኸውን እንከሎ ካብ ትዕለትቲ ጀሚሩ ክሳብ ሕጂ ዝኾነ በረራ ቤት መስመር ኣይተራእያን ብተመሳሳሊ ካብ ኩፍራ ሊብያ ማለት እዩ ተበጊሰን ናብ ቦሳሶ ሶማል ማለት እዩ ዝጓዓዛ ንፈርቲ ካብ ክለ ኣየር ግብፅን ቀይሕ ባሕርን ወፃ ዝኾነ ካልእ ኣንፈቲ ጓዓዛ ከም ዘለዋ
ተረጋጊጹሎ በዚ ትስርሖ ዘላ ኢማራት ዓረብ ዳርጋ ብዙሓት ሃገራትን ተቆጢዐን ዘለዋ ኣብዚ እዋን እዚ ብቀይሕ ባሕሪ ይኹን ብናይ ስዑድያ ይኹን ግብፅን በረራ ኣብዚ እዋን እዚ ትጥቀም የላን ወላ ባዕለሞቶም ኢማራት ዓረብ ሃገሮም ትስርሖ ዘላ ኣብዚ እዋን እዚ ይርድኦም ኣሎ ካብቲ ሃገሮም ትስርሖ ዘላ ክቡር ፕሬዚደንት ኢሳያስ አፈወርቂ እውን ቅድሚ ሕጂ ገሊጽዎ እዩ ካብቲ ንሶም ዝብልዎ ዘለው ንስማዕ قتل الفاشل في رقبة محمد بن زايد قتل ليبيا من خليفة حفتر وابنه صدام في رقبة محمد بن زايد صومالي لاند انفصالها نعلم صومالي لاند هناك مشكلة بين الصومال الإيطالي والصومال الإنجليزي الذي هو صومالي لاند الصومال الفرنسي صار دولة مستقلة جيبوتي خير من عرف مشاكل الإمارات الرئيس الإريتري أساس أفورقي أتوا بموانئ دبي وموانئ أبو ظبي يودون أن يصنعون عنده أمورا عندما قال لهم ابنوا بنوا وانتهوا وعندما رأى سلوكا غريبا قال اخرجوا غير مأسوف عليكم بلا رجعة وذهب إلى المملكة وقابل الأمير محمد بن سلمان ولي العهد رئيس مجلس الوزراء وقال دولة صغيرة تعبت في المنطقة لقد أتت فخامة الرئيس أساس أفورقي وبلغ في محمد بن زايد أنه لديه سلوك لا يتوافق المنطقة يا سيدي الجامعة العربية بها 22 دولة عربية إريتريا بعض الدول التي ليست عربية ولكنها على البحر الأحمر أو في القلة الأفريقية تأتي دول مرهقة بمعنى تحضر معنا لأن لديها هموم على اعتبار الجغرافيا لذلك نحترمهم ፕሬዚደንት ኢሳያስ ካብ ድቃሲው ኣበራቢርዎም ዘሎ ባዕሎም ከዓ ይገልጹ ኣለዉ ኢማራት ዓረብ እትገብሮ ዝነበረት ኣሸብሮ ማለት እዩ ብዝግባእ ተረዲእና እዩ መራሒ ኤርትራ ፕሬዚደንት ኢሳያስ አፈወርቂ እውን ካብ ድቃስና ኣበራቢርና እዩ ኣብዚ ቅትለት ናይ አልፋሽር ብናይ አሕመድ ቢን ዛይድ እዩ ቅትለት ናይ ሊብያ ንሱውን ከምኡ ሶማሊላንድ እውን ንኸይትበታተንን ኣብ ፀገም ንኸይትኣቱን ብሓፂሩ ገብረ ሽበራን ዕግርግርን ክገበርን ከሎ ብናይ ኢማራት እዩ እዚ ሰብኣይ እዚ ብትኽክል ዝገልጾ ዘሎ ኢማራት ኣብ ሱዳን ኣትያ እንታይ ሰሪሓን እንታይ ትሰርሕ ከም ዘላ ዓለም ትፈልጦ እዩ ኣብ የመን ኣትያ እንታይ ከም ዝሰርሐት ንፈልጦ ኢና ኣብ ሶማልያ ኮታ ኣብ ኩሉ ቦታ ኢዳ እንዳሓወሰት ንህዝብታት ከተድሕን ዘይኮነት ተራእያ ህዝብታት ንኽጠፍያ ሰሪሓ በዚ ዝሰርሐቶ እውን ባዕለሞቶም ደቂ ሃገር እቲ ሓቂ ይገልጽዎ እዮም ዘለዉ ወየዳ ናይ መንግስትና ንግዚኡ ስለ ዘይርድኦም ኣብ ዝመጽእ ግን ሓቂ ኮይኑ ስለ ዝጸንሕ ባዕሎም እዮም ዝዛረብሉ ምናልባት ኣነ በስመራ ዘለዎ ከመይ ርእይዎ ይፈልጥን እየ ኣብዚ ሰዓት እዚ ደደቢት ሚድያ መሬት ምስ ዓረበት ኢና ብፅምዶ መፅዩ ስጋዕቲ ማሊ ነቲ ፅምዶ እዩ ዝሃርሞ ነይሩ ንምንታይ ሃሪምዎን እንታይ እዩ መክሰቡ እሱ ባዕሉ ምልሶ ግን ኣዘንዶ ዘደይካ ነቲ ፅምዶ ደጊፉ መፅዩ ፅቡቅ እዩ ዋላ እውን ንስኻ ትቃለሶ ተሓስቦሲ ንምንታይ ከምኡ ገብር ነይሩ ትብሎ ነበርካ ሰብ ደጊፍዎ ክመፅእ ከሎ ፅቡቅ እዩ ሕማቅ ኣይኮነን ግን ካልኦት ብጣዕሚ ተኣፈፍቲ ነገራት ኣለዉ ጀኖሳይድ ዝምልከት ጉዳይ ኩሉ ግዜ ኣልዒሉ ንኤርትራ ክውንጀል ይደሊ ማለት እዩ ኣብ ትግራይ ጀኖሳይድ ተኻየደ ድዩ ኣይተኻየደን ሰራዊት ኤርትራ ኣብ ትግራይ ጀኖሳይድ ፈፂሙ ድዩ ኣይፈፀመን መዓስ ይፍለጥ ምን ከይነ ዝደረጋገጾ ኖርማል ዩቱበር ሓደ ምስ ኤርትራውያን ጽልእ ዘለዎ ቂም ዘለዎ ሓደ ክፉእ ሰብ መጽዩ ኤርትራ ጀኖሳይድ ገይራ ሰራዊት ኤርትራ ጀኖሳይድ ገይሩ ስለዚ በለዲ ጀኖሳይድ ደሎ ማለት ምድንጋር ግልጽ ንኽኸውን ማለት እዩ እጂ እንታይ ክብለኩም ደሊ እቲ ኣብ ትግራይ ብዘይ ተወደበ መልክዑ ሕጋዊ መሰረት ደይብሉ ወይ ናይ ሕጊ መሰረት ደይብሉ ጀኖሳይድ ተኻይዱ ኢልካ ንህዝቢ ኤርትራ ምውንጃል ንሰራዊት ኤርትራ ምውንጃል ምስቲ ጽምዶውን ክኸይድ ስለ ዘይክእል ደውን ተበልዎ ጽምዶ እዩ مرتعو حيزم عبد البصح كيدم evidence حيزم ግን ሰብ من تصمدو دوز بالنجار يلا كاب جنوسايد زخفون ኣብ ልዕሊ ኤርትራውያን ተፈጺሙ እዩ ኣብ 1998 ጀሚሩ ካብ جنوسايد ድኸፍ ኣብ ኤርትራውያን ተፈጺሙ ኢቭን جنوسايد ይሕብር ዓንኩም ማለት جنوسايد ሰብ ኮሚቲ ይሽዑ ሃልዋቱ ጠፈ ሰብ ኣሎ ንሕና እውን እኮ ብተደጋጋሚ ብዛዕባ እዚ ጉዳይ እዚ ተዘራሪብና ኢና ሰራዊትና ዝፈጸሙ جنوسايد የለን ኣብ ትግራይ ይኹን ኣብ ዓድም ሓራ ይኹን ኮታ ኣብ ኢትዮጵያ ኸይዱ ሰራዊትና ዝፈጸሞ ግፍዕታት ይኹን ጀኖሳይድ ይኹን የለን እዚ ሃይለ ደደቢት ዝበሃል ጥዕና ይብሉን ሓንሳብ ጽቡቕ ጸንሕ ጽንሒሉ ይግምጠለካ እዩ እቲ ናቱ መርገጺ ንጹር ኣይኮነን እዚ ናይ ሰላም ጽምዶኮ ንሰላም እንተዘይኮይኑ ኣብ ልዕሊኹም ጀኖሳይድ ፈጺምና ኢና ብገንዘብ ድዩ ወላ ባሕሪ ክንኩሕሰኩም ኢና እዚ ጀኖሳይድ ትብሎ ዘለኹም ንስኹም ንኣምኖሊና ደይኮነ እዚ ናይ ሰላም ጽምዶ ናይ ሰላም እዩ ሰላም ክበሃል እንከሎ ዘይትፈልጦ ኣርእስቲ እንዳምፀኻ ጀኖሳይድ ተፈጺምና እዩ ሰራዊት ሻዕብያ እኮ
عماسيو سراو الشعبياكو قتاليو أبيري خايو نسخة بعل أمريكان إيروبان كونكا بزعبا قتلتن جونوسايدن نختزارب أي ملك عالكانيو كتزارب انتقونكا شبتن مرتعون كهلو وكالو شبتن تهاليكا شبتن تقرب بإيلون مجين زرح بوليتيكا ويكا زمس حاكي يلن سلازي كابز حشويزي وسيهم قدم حجي اي تقومكمن حجون اي تقومكمني حانت تخون بسئلي ويكا بفيديو ملكا كمصولنا اي كولني كابي كمصو سراويتنا كوم سلازيكونه سراويتنا حلال سلازخونه زيناتو زيدلي زي سرق زي عم سلازخونه بسراويتنا نتآمنينا اتي سراويتنا ودت حزب سلازخونه نزنسوم زربو زلو حزبنا اي تقوملوني نسراويتنا زعبيكو حزبناي سلازي زربازي بعلزي ددبيت يخونو كالو تغار يخونو كتقومل يبلومن سلام دحر تباهيلو سلامي صل انت خوينو كالا ارستي سلازي ابز اوانزي نسلام كنسرح لنا نسلام كنزمر لنا اتحد مص جونوسايد بل اتحد مص بحربل كابز حمامزي كيوصو سلام زبحال ايرخبون يوم اي خيد وغن بواغامن ግንባር እንዳሃረምካ ንግንባር እንዳጸለምካ ኮሜዲ ክኾን ዘሎ ንዓውረት እንታይ ከወርድ አለ ሓሳብ ትርጉም አልቦ ትርጉም ዘይብሉ anyway እንተ ኸይልካ መጽሐፍ ነዚ ናይ በዓል ሓውና ጆን ካብቶም ጫጭወም ዘለው ቀንዲት መሳርሕትኻ ዝነበረ ኣብቲ ናይ ሰላም ማሕበርቱ ሎ ናይ ጸጥታ ዝነበረ ስለዝኾነ ተዛረብ ጽሓፍ ከምዲሎም ክንዲ ብዛዕባውን ተዛረብ ብዛዕባውን ጽሓፍ እንኮ ንዓና ከዕውተና ዝኽእል ኩሉ ሰብ ክፈጦ ዘለዎ ኦንሊ እዚ ብርጌድ ንሓመዱ ጥርናፈ ጥራይ ብርጌድ ንሓመዱ ሃትበሃል ባኹምን ባይ ትቆይ ኣላ ኣጻልነት ከትመክሕ ግን ክንሕልዋ በጃም ክንሕልዋ ኣለና ግዳይ ናይ ውድባትን ናይ ጸቦቱ ፖለቲከኛታትን ከይተኸውን ብገንዘብ ከይትሰድዕ ብሃይማኖት ከይትሰድዕ ኣውራጃውነት ራእይ ከይልዋ ክንጥንቀቕ ኣለና ዘምፃናዮ ዓወት ቀሊል ኣይኮን ኣብ ኣውሮፓ ኸንካ ዓወት ከምዚ ዓይነት ዓወት ክትሓፍስ ብቐሊል ዝርአ ኣይኮን ስለዚ ፕሊስ እቶም ንኣሽቱ ኣሕዋተይ ጆን ብፍላይ ነዚ ኣብ ውድብ ኣብ ምንቅስቓስ ኣብ ገለገለ ዘለው ቀደም ይነቕሕሎም ስለምንታይ መስለኩም ኩላ ነናይ ውድብ ሓሳብ እያ ኣብኡ ክሸይጥ ትደሊ ብነናታይ ውድብ ኣዳሽመያ ክትገብር ትደሊ እዚ ከዓ ሰብ ነቕሕሊ ማለተይ ኣይሰርሕ ቀደም ምናልባት ሰርሕ ነይሩ ክኸውን ይኽእል እዩ دحراي ግን ሰብ ነቕሕሊ እዩ ትንኮን ዓና ሓይልና መስመር ናይ ዓወትና ጥርኒፍካ ሓቢርካ ኣብ ኤርትራ ተመጻኢት ኤርትራ ዝተፈላለየ ጥርናፈታት ዝተፈላለየ ውዳበታት ክትገብር ሽግር ዘሎ ይኮን ኣብ ደገ ዲያስፖራ ናይ ሓደ ጸላእ ግን ኣብ ዓዲ 20 ገለ ኣይጥርነፍን ወላ ሓንቲ ካልኦት የምጻልካኒ ንሱ ባይዞ ብኡ ተምጸለውት ወላ ሓንቲ ነገራት እዩ ዘየለ ጃና በጣ ዝግባአና እዚያ ስለዚ ገበርና ይስጋ ሕጂ ዓወትና ደንጉ ነይሩ ሕጂ ግን دحراي بواغا خلوت كاخون يبلون بواغا خلوت مچم نز افغانا مصاوت اندم غيرم زلو ايتقدمي يا حجي كمزي بوليتيكا زارب زلو بغنزب كيتسدعو بعليتن بخبابن باوراجان كوينو قماطا بهاجر نحسب كوتا عجوجوي ازوم اند حنجمنجي بجكا بعليتن باوراجان بخبابن كالك حسبو ايكولنيو اتبحنقولم زلو عليتنت اوراجاونت كبابياونت ስለዝኾነ እታ ርእሶም ጸባብ ስለዝኾነት ካኡን ላዓሊ ክትሓስብ ኣይትኽእልኛ በቃ ተጠርኒፍካ ሓቢርካ ኣብታ መጻይ ኤርትራ ዝተፈላለየ ውዳበታትን ጥርናፈታትን ንኽንገብር ሽግር ኣይኮነን ኣበየለኻ ከይተባሃልካ ኣብ ዘለኹ ንቐደም ከይተባሃልካ ጸጊብ ኣለኹ ምን ከም ሰብ ምስ ቁፅረኩም እዩ ንስኹም እኮ ኤርትራውያን ደይኮንኩም ኢትዮጵያውያን ኢኹም ብዛዕባ ኤርትራ ሃገርና ዘይግድሰኩም ብዛዕባ ህዝብና ዘይግድሰኩም ሓንቲ መዓልቲ ትኹን ብዛዕባ ኤርትራ ሃገርና ሓሲቦም ኣይፈልጡን እዮም ደደቂ ዜጋና ስለዝኾኑ እዩ እዚ ኣፍጋውና ጆን ብላክ ኣብዚ እዋን እዚ ኣበይ ከም ዘሎ ንፈልጥ ኢና ድሕሪኡ እውን ብዙሓት መንእስያት ተኣሲሮም እዮም ክእሰሩ ከለዉ ሰላማውያን ሰባት ስለዝኾኑ ይኮነን እንታይ ደኣ ገብሪ ሽበራ ስለዝኾኑ ናይ ዕግርግር ስለዝኾኑ ተኣሲሮም እዮም ሕጂ ከም ጅግና ከም ተባዕ ብኣውራጃውነትን ብዓሌትን ከም ዘይሰርሑን ኣምሲሎም ባዕሎም ከዓ ኣውራጃውያን ምዃኖም እንዳሓበሩን ከለዉ ብሕጂ መንእሰይ ንኸጥፍኡ ብዙሕ እዮም ዝስዕዱ ዘለዉ መንእሰይ ኣብዚ እዋን እዚ ክጥንቀቕ ኣለካ እቲ ጠፊኻ ዘለኻ እቲ ሽግር መጺካ ዘሎ ጸገም መጺካ ዘሎ ትፈልጥ ኢኻ እቲ ተኣሲሩ ዘሎ እውን ይፈልጥ እዩ እዚ ተኣድን ዕዳ መጺዎ ዘሎ እውን ይፈልጥ እዩ እንታይ ስለ ዝኾኑ ኣብዚ እዋን እዚ እዞም ኩሎም እንዳሓንጀመንጂ ጠፊኦም ኣለዉ ጸገም ስለ ዝመጾም እዩ ሽግር ስለ ዝመጾም እዩ ብዝኾነ እዚ ኣፍጋውና ጆን ብላክ ሓደ ክልተ ሰባት ኣብዚ እዋን እዚ ይዝክርዎ ኣለዉ ከምዚ ጅግና ዝነበረ ሰብ ተባዕ ዝነበረ ሰብ ከምዚ ሓደ ግንባር ክልተ ግንባር ዘፍረሰ ይንየት እዮም ዘለዉ እዚ ሰብ እዚ ግን ዓሌታዊ እዩ ንሓደ ከባቢ እንዳምጻኻ ትጸርፍ ነቲ ሓደ ከባቢ እንዳምጻኻ ትጸርፍ ስርሑ እዚ ስለ ዝኾነ በቲ ንሱ ቅድሚ ሕጂ ስርሖ ናይ ኢድዩ ረኺቡ ዘሎ ካብቲ ንሱ ቅድሚ ሕጂ ዝበሎ
أمبانجيري قاتلة فوق ما بركم فوق كل اللهم لك شرامت كم مسجد بدنبيا من بار مسجد تقرأي من بار يشتنين عاد أنا هم يبنوا أنا هم جنبنا قطع كل جزء كم مسجد بدنبيا لزرا ساعة بتفز العدد سقط من العدد الزرب لتاريخ ندسون قصصين لكون التاريخ أيات تخسر لغة عبرت بعمسون قصصين لعبروا داي ولا حنفيهم مناطق ما بقى صورتهم قوي لسه سامجهم مطو ورشاب بطاطو من بحقوطاتهم من زبدلهم على سلاسهم يتخلوا بمرم مسكري في يوم تقبلوا على حاجة زملهم فنفنات التفاعل الحبرة السبي الحبرة السبي تاجي قبل كتلنا أنا هزبي ترى في جنساسي سراويتو أب جاسا أكيد بلامبا تتقاتل مهانو إذا قاطع مهانو غيركم دلع عنكو يصحفوا أطرف نقول لهم أسم فيداكم هرجع كمان تنقلكم مريحينك سراويت تقاي نورها كمارا خاي قبوني يرو فلا سراويت إرترا كمارا خاي قبوني كقدلهم تراح يكلو موناتو وصل لعنا عن 250 شيخ نوصل زيادة تقاي كتيرهم دلو نوصل زيادة تقاي كقطلو زمسا زيادهم قطلو تراح يدلو نأساس ملوت حيجام متيم كمارا خاي قبوني سراويت إرترا كمارا خاي قبوني أحاول أتيم أبراس أتيم كقطلو تراح يدلو إذن أتي دمتكن زي مالسي من يقول زي ريتو يزلنا عبدي أي كي بلوني ماتا أي كقيروني كتوفو تراح يدلو كلهم شو تراح يدلو أبراس غادو تراح يدلو حوا يغون بتاناي بتعاد نساس كتالي تدلي بتعاد حوها سمدا قتل حاجات زي كذا من يعصها 250 شيخ مرسي سيل تقراي تقتل زلو بمحرا يكونن سان 50% سراوت يترا قتلوا سراوت شاف سراوت زم تاجاتم نحن تماريهم مرحنا تويانا حاسب تخلالو مرحنا هزو تقراي تحاسب تخلالو هو قدرم ترحلو أبداس فيديو كسادا مادنينو دمم سكم تخلالو كم زيزبل امنتي زلاني ብሰንኪ ዘረባ እዚ ብዙሓት ንጹሃት ኤርትራን ኣሕዋትና ኣብ ኢትዮጵያ ኣብ ትግራይ ማለት እዩ ጠፊኦም እዮም ሰራዊትና ከም ቀታልን ከም ዓማፅን ጆኖሳይድ ከም ዝፈጸመን ከምዚ ኢሉ ክምስከሩ እንከሎ እቶም ተጓሩ ከዓ ካብዚ ተቐቢሎም እዮም ሰራዊት ሻዕብያ ቀታሊ እዩ ሰራዊት ሻዕብያ ጆኖሳይድ ፈጺሙልና ክብሉ እንከለዉ ካብዚ ናይ ኣፍጋውና ተበጊሶም እዮም እቲ ናቶም ቃልሲ እዚ ዝኾን ዘሎ ኣብዚ እዋን እዚ ግን ኣብዚ ናይ ስልጣንያን ካልእን ብዛዕባ እዚ ናይ ኣፍጋውና ክጣበቑን ያኢ ከምዚ ጅግና ዝኾነ ክከላኸሉ ይረኣዮም ዘለዉ እዚ እውን ስኑድ እዩ እዚ ጥራሕ ደይኮነ ካልእ እውን ብዙሕ ዘሎ ሰራዊት ሻዕብያ ክሳዕር ኣለዎ ሰራዊት ናይ ትግራይ ክስዕር ኣለዎ ወላ ሰራዊት ናይ ሻዕብያ እንተተማረኸ ክማረኽ ደይኮነ ዘለዎ ብጋሲ ክጸድፍ ኣለዎ ክቕተል ኣለዎ ካብዝን ላዕሊ እኮ ገበን የለን ኣብ ልዕሊ ህዝብናን ሰራዊትናን መንግስትናን ትላገጽ እንተኾንካ ወይ ከዓ ሞት ትምነየሎም እንተኾንካ እታ ውፅኢት እዚኣ ትኾን ዘላ ሓንቲ መዓልቲ ትኾን ብዛዕባ እዚ ናይ ኣፍጋውና ተዛሪቦም ኣይፈልጡን እዮም ብዛዕባኡ ዝግደስ ሰብ የለን እንተ ደኣ ኮይኖም ሕጂ ብዛዕባኡ ይዛረቡ ኣለዉ ረብሓ ስለ ዝጎደሎም ኣጀንዳ ስለ ዝሰኣኑ እዩ ካልእ ኣይኮነን ሓልዮት ኣይኮነን ሓደ ኤርትራዊ ዜጋ ብዛዕባ ሰራዊቱን ህዝቡን መንግስቱን ይሓስብ እዩ ይግደስ እዩ ኣብ ልዕሊ ህዝቡን ሰራዊቱን ክወርድ እንከሎ ግፍዕታት ኣይቅበሎን እዩ ኣብ ጎኑ ህዝቢ እዩ ደው ዝብል በዓልዝን ኮራኹሩን መሰርሕቱን ከ ንሰራዊትና ሞትዮም ተመንዮምሉ ወላ ንህዝብና ወላ መሬትና ብጸላእቲ ንኽትሓዝ ብዙሕ ምጽዒሮም እቲ ጆኖሳይድ ዝበሃል ዘሎ እቶም ተጓሩ ካብዚ ዝወሰድዎ እዩ ጌና 5 ዓመት ዘይኮነ ብሕጂ እውን ብዙሕ እንድዩ ዝጽበየካ ዘሎ ኣብታ ዘለኻያ ኣብ እንዳ ኣረግቶት ኪኸትካን ከለኻ ኣብቲ ቤት ማእሰርቲ ክትዓርብ ኢኻ ካልእ እውን ብዛዕባ እዚ ጆን ዝበሃል ካብ ትግራይ ናብ ኤርትራ ሃገርና ተጨዊ ኮይዱሎ ትግራዋይ ክንሱ ከዓ ከም ኤርትራዊ ዜጋ ምዞም እንዳ ሓንጂ መንጂ ማለት በርገር ንኸብዱ ከም ዝኾነ ብዓለም እቶም ደቂ ዓዱ እቶም ተጓሩ ማለት እዩ ብሓሶት እንዲዮም ዝመስክሩ ዘለዉ ንሶም ክሕስቡ ንሕና እውን ንትናቶም ሓሶት ክነቃልዕ ክንረባረብ ኢና ካብቲ ደቂ ዓዱ ዝብልዎ ዘለዉ ንስማዕ ኦፕሬሽን ስለ ሻዕብያ ኣብ ትግራይ ተኻይዶም ሻዕብያ ካብ ትግራይ ፖለቲከኛ ጨው ከም ዝወሰደ ሰሚዕና ኣለና ፖለቲከኛን ኣባል ደንበ ፍትሒ ሰማያዊ ግንባር ብርጌድና ሓመዱ ሙኻኑ ዝተገለጸን ኣብ ትግራይ ዝነበረ ኤርትራዊ ተቃላሲ ዮሃንስ አብርሃም ህወሓት ሕሊፎም ንመንግስቲ ኤርትራ ከም ዘረከብዎ እዩ ዝግለጽ ዘሎ እዚ ጉዳይ ድማ ኣብ ማሕበራዊ መራኸቢታት ብወገን ተጋሩን ኤርትራን ከቢር ቁጣዕ ዘበገሰው ኮይኖም እቶም ኣብ እዋን ጀኖሳይዳል ኩናት ምስ ህዝቢ ትግራይ ወጊኖም እናተቃለሱ ዝመጹ ኤርትራውያን ተቃለስቲ ፍትሒን ሕዚ
ንፖለቲካን ጸጥታን ወተሃደራውን ማሕበራት ትግራይ ዝተቆጻጸረ ህወሓት ክሒድዎም ክብልዮም ተረርቲ ነቐፌታታት ዝውሕዝ ዘሎም እዚ ዮሐንስ አብርሃ ዝተባህለ ኤርትራዊ ተቃላሲም ደንበ ፍትሒ ብርጌድ ንሓመዱን ካብ ቅድሚ ጽንተታዊ ኩናት ትግራይ ጀሚሮም ኣብ ጎን ህዝቢ ትግራይ ዝተሰለፈም በዓል ሕሊና ኤርትራዊ ተቃላሳይ አባል ብርጌድ ንሓመዱ ምዃኖም ዝፈልጥዎ ይዛረቡ ኣብ ከተማ መቐለ ይነብር ከም ዝነበረ ዝገልጹም እቶም ፍልፍላት ሓበሬታም ስለ ጥበበኛ ምዃኖም ብደርፍታት ድማ ንህዝቢ ትግራይ ዘለዎ ፍቅርን ክብርን ዝገለጸን ኣብ ልዕሊ ህዝቢ ትግራይ ዝወረደ መከራን ገበንን ዝተቃወመን ዝተቃለሰን ምዃኖም ድህረ ባይትኡ ኣረድዮም ዘሎም ቅድሚ ሰሙን ስልያታት ኤርትራ ደቡብ ትግራይ ሰጊሮም ናብ ማእኸል ትግራይ ኣትዮም ከተማ መቐለ ዓፊኖም ናብ ኤርትራ ከም ዝወሰድዎም እቶም ፍልፍላት ዜና ሓቢሮም ኣሎም እዚ ድማ ህወሓት ነቶም ተሓለቕቲ ንህዝቢ ትግራይን ንሓቂ ወጊኖም ዝተቃለሱን ወገናት ዝፍጽሞ ዘሎ ክሕደት ምዃኖም ልቦም ብሓዘን ተመልዮም ነቲ ኩነታት ገሊጾምና ዘሎም ንህዝቢ ትግራይን መንግስቱን ኣሚኑ ኣብቲ ቁርጽ እዋን ኣብ ሓዘን ይኹን ሓጎስ ኣብ ጎኒ ህዝቢ ትግራይ ንሓቂ ወጊኖም ኣለኹ ዝበለ ወገን ነቲ ዝቃለሶ ባርባራዊ ስርዓት ኤርትራ ሓሊፍካ ምሃብ ድማ ብሞራልን ሕግን ዝሕትት ምዃኑ ገሊጾምሎም እቶም ፍልፍላት ዜና ሕጂ እዚ ከብቲ ክተሓዝን ከሎ እንታይ ስለ ሰርሐ እዩ ሰባት ንኸሰጋገር ናብቲ ዶብ ምስ ከደ ብፍላጥ ይኹን ብዘይፍላጥ ናብ ውሽጢ ሃገርና ምስ ኣተወ ብሰራዊትና ተታሒዙሎ ደቂ ሰባት ምስ ስጋር ገበን ስለ ዝኾነ ብሕጊ እውን ስለ ዝሕትት ብሕጊ ተታሒዙሎ ካልእ ከም ዝኽንሶ መፅሕና እዚ ሓዊ ማለት እዩ እዚ ክዛረብ ፀንሐ ትግራዋይ ዝኾን ዘሎ ተቃላሳይ ዮሐንስ ኤርትራዊ ዜጋ ምዃኑ ብሓሶት እንድዩ ዝምስክር ዘሎ እዚ ሰብ እዚ ትግራዋይ ኣዲኡ ኤርትራዊት እያ ኣቦኡ ግን ትግራዋይ ዝኾን ዘሎ ኣቦኡ ትግራዋይ ጥራሕ ደይኮነ ኣባል ናይ ሕወሓት ምዃኑ ባዕሊ ሰብ እዚ መስኪሩ እዩ ዘሎ እቲ ሓሶት ቀጻሊ ስለ ዝኾነ ንሶም ክሕስቡ ንሕና ነቲ ናቶም ሓሶት ከነምፅእ ክንረባረብ ኢና ኣይተሓስቡ ሓሶት ግደፉ ሓሶት ኣየልማዓካን እዩ ሓሶት የጥፋእካ እንተዘይኮይኑ ኣየሰጉመካን ኢልና ምዒድናዮም ኢና እዚ ሰብ እዚ በርገር ንኸብዱ ይኮነ ኢትዮጵያዊ እዩ ትግራዋይ እዩ ከምቲ ኩሉ ትግራዋይ ብረ ዝዓጠቐ ማለት እዩ እዚ ሰብ እዚ እውን ትግራዋይ ስለ ዝኾነ ምስ ዓዲ ኮይኑ ምስ ህዝቢ ኮይኑ ንሰራዊትና ንኸጥፍእ ናብ ኩናት ዝኣተወ ሰብ እዩ ስለምንታይ ኣትዩ ኣይንብልን ኢና ዓዱ ስለ ዝኾነ ምሩጭ እዩ ካብ ዝገርመኩም ደቂ ራሕላሲ እዞም ኩሎም እንደ ሓንጀመንጂ 99.9 ኩሎም ተጓሩ እዮም እቶም ዝተረፉ ቅልውላዊ መንነት ዘለዎም ኣቦታቶም ምስ ደርጊ ኮይኖም ንንጹሃት ኤርትራውያን ኣሕዋትና ዘቕተሉን ዘረሽኑን ኣብ ቤት ማእሰርቲ ዘእተውን ደቆም እዮም ዝኾን ዘለዉ ደቂ ወለገባ ኣለዉ ኮታ ደቂ ፀረ ሃገርና ደቆም እዮም ዝኾን ዘለዉ እዚ ሰብ እዚ ኤርትራዊ ድዩ ኢትዮጵያዊ ድዩ ባዕሉ ቅድሚ ሕጂ ገሊፅዎ እዩ ንስማዓዮ ኣነ ዮሐንስ አብርሃ በሃል ኣብ ኣስመራ ተወሊደ ዓበ ኣብ ኽርያ ማለት እዩ ካብ ኣቦያ ኣብርሃ ካሕሳይ ካብ ኣደይ ፍሮይን መላእከ ተወሊደ ስጋብ ኣልስው ናብ ትግራይ ንምድጋፍ ኣቦኻ ትግራዋይ በዲኻ ኤርትራዊ هو أبوي تقال لنا حوحاتي قاطع محجوب نعم تقرأ نمدقاف أبوها تقرأي بديها إرتراوي هو أبوي تقال لنا حوحاتي قاطع محجوب حكم ببان نايت المكسبومتي نبي عبينا يعتموا عليتي حكم ببان نايت المكسبومتي إزي ديكون أنت حكي إزي بعلى قدم حجي زمسكوري أبو تقرأي زخون دلو تقرأي بتقرأي كا أبال ناي حوحاتي زخون دلو كابز صار تقرأي دا قالو دي يلا نكو ودي حوحات انت خوينو ودي لكو بزعبنا إيرتر هاجرنا انتي ملكتو أي ملكتوني أب كندي بزعبه حزبو سرح اتي بتميز موزلو بتميز ساق زلو بزعبو أب كندي زحسب بق أنا تيركا خيتكا أنا برجر نخبدي أنا إيرتراوي زيجاي نبزحات كابز من دحنج منجي أدنا جيرومي كابز سمعنايو بعلون ديو زحبر زلو كلهم زم عند حنج منجي دقوا عديهم زخون دلو تقاريهم نحناكو زم عند حنج منجي ኤርትራውያን ዜጋ ኣይኮኑን ተጓሪኦም ክንብልን ከልናኮ ካብ ዚሮ ተበጊስና ይኮናን ባዕሎም ስለ ዝሕብሩና ጥንቁል ኣቢልና ደይኮና ንዛረብ በቲ ባዕሎም ዝሕብሩና ዘለው ሰኺሮም ድዮም ከይተረድኦም ድዩ ወላ ተጓሪ ምዃኖም ንኽፍክሩ ድዮም ንኽንየቱ ባዕሎም ስለ ዝሕብሩና ዘምልጥሉ መንገዲ የለን ሕጂ እውን እቶም ደቂ ዓዲ ዘለኹም ተጓሪ ማለት እዩ ብዛዕባ ጉዳይ ናይ ሃገርና ኣይምልከተኩምኒ ብዛዕባ ህዝብኹም ብጥሜ ዝመውት ዘሎ ብጥሜ ሳቆ ዘሎ بزعبو انت تقبرو محاشي حزبكم قديفكم حزبكم رسيعهم نايمن حزب دايخم كذكرو نتيركا هايتكاسي بحري نتيركا هايتكا اسمرا انت زياتو مفكار ايدلني مجهار ايدلني كافغران كابجهران كتوصلكم كالون دقي رحلات ابزي چانل زي حدي زلكم سبات لايك እንዳገበርኩም ሼር እንዳገበርኩም سبسكرايب እንዳገበርኩም نزي ناتكم ميديا زي يعبي ويخم ade حزب تግራይ ايدو ገቲሩ ተቀቢሉና ዝብል موضوعات كانزو يقتروا وقبلتها أما عسكر شمدبا بعصبودو حزب زي نبرو قد كانت في النبر
أنا حنصات شمال بعد حرش دربي كاتما وزعتهم مالي إحنا سوداينا تينا أجي يود قد كان دي زلوا سو تقرأي كوبري سقينا سمعنا كان دينا حنساب مو يزارد زر سمعك عن تويس لزبلكايو نقول يوم من أنبات حسراب بكان نزار حفتنا وكم عن توي حزنا يمو حسراب بنا حجر تلقى يغريها تقرأي تقرأي تقبلنا يقبلك وتفرس اللي هذا اللغة قبلك معناس حزبت اللي أنت قبله من عندي حزب السودان تقبله من عندي فرس اللي هذا اللغة قبلك حليل كان يكون بحر مريت شيتو أبي نسأر تسيرا حديبو أب يونس أر يقبل تكالي يونس أر مريت شيتو صحابو تبلن يركا نالباس صاعد اللي خيبك أنا داخل كتخون تغل بشمال تمزبمو خالق سبات كيدومو جن بحر طفو سبات اللو تسيرو ما بندفعونا تحدومو قبل ما نزل طفو سبات اللو هذا 10 سنة 10 سنة أمريكا أتكون تقول يوم 100 سنة كلتا 100 سنة شك سبقن أفيدنا صنتت ملئسي تقرأي صنتت ملئسي إيرترا تسريحي بمرحتي إثيوبيا بحوحات نبلون وإتحادك زبهر ونورشعو ملئسي إيرترا نتنصقنت أني إنعين إيرترا خانت صعيب نحن نيرونا صامو لحن بزح زبهر لأننا ندو أرسلنا حوين دا تقلل كايا هجي إذا زبنات النخ زربا أما قلنا غير ولا تزاري بيع تشحن 15 برست من سيات إيرترا مرحتي إثيوبيا يقوم اليومي أبي تبع لكي محرتا عينتها محرتا أبدي قال زبهل زغور صوب زيجي كم زعدر حيقة زارة ظله هاي مسلكي فقدتي ري أبدا راش مقالي تشحن 15 تزاري بيع برست من سيات إيرترا السهم يقوم اليومي نتم تقرون زبهل مرحت زنور كلهم قلت لكي برست من سي إيرترا إهادك زبهل زنبري نتقرأي نإثيوبيا زمرح تقرواي زبزها حيلي زي زحتتلو يهرشعو نسوني نسأرني يوم زحتتلو من كسي إيرترا حتى تتخوينو إيد نداس حتى النهادين كاوزي خايلوكا دوبا عالسيو بسمساراي وتوصل تخوانكا احتتلناني بسمساراي إنا وصينا كاب جزانا ورحب تاماتس كاب جزو أملاندو كروزار كسالات أتوم لذي زحتت ينس آرن منقص إثيوبيا نيز حتت منقص إيرترا حتت اللي تقينو بتقيد الناس حتى الناوسين عند بلقا وتهدر أقدم بتقيد عند حلوكا نحن نزتقيد زيت حسكا خيركا أي حتى تلقاني منقصي خلاص علمو دس زي بالمحضر لك نقفو تقالسو دس زي بالحقاقات اللو تقالسو أو لكو قصصو بناي سقرو دوبقن منقص إيرترا أي حتت نيجي ختب لنيغا كورانيلات نيروم جرانالات نيروم صرحو ختب لنيغا أسماتهم تقصي لك هاتطوب كتب لها أسماتهم كلها يتقشكا إيجالي زبهال كورونيل إيجالي ناين دخل دزي أهدو كم زيلو نخصهم خصنا أسجيروا وبلني سمعك بدوب دبوغن سنح نيرون أيتاو كودالك بدوب دبوغن شعبي أسرح نيرون بعد خصة كورونيل دو أسمات زي بلهم تلك نقن سمينا ينا سمينا لنا دي 10 عنا تقاوم تقولنا سمينا له بس قدفنا يسمينا له حنت خنفلتا زلنا قن حزب تقراي زي كنا نبل أب حزب تقراي زفوريو مرحتي كاب قدم كاب طنتي برست إيرترا زمنيو عنوة إيرترا زمنيو استيل سقاب فيجي إيرترا نهناء بحرنا هنائي كاب 9 حدن كساب كلتا شحن 10 شمونتن إيرترا تبهال هاجر رسي عما نيرومزي حجي كاب 4 كيلو من برو مستحدبو حوات مخنا ذكيرهم 25 كيلومتر ملا هاجرنا أستاذ أسرع عمت حزومه بزي كحسة تمليسو في جهة نحن قلنا له بدلتنا إزي أمام حزب إيرترا تبديليو كحسة زدليو حزبيو بمريتون بهوتون بتاريخاو قرصتاتون ولا بسماتون ولا تم جغانو تقادلتي أب حزباو قنبار زفريو أب جبهة زفريو نحن إمنا تبهيلهم قهست تاريخاو سئلون تخايديو إزي كنفلت قالنا قهست تاريخاو سئلنا قهست تاريخاو شرحنا قهست تاريخاو منتنا توريسن تزريفونيو إزي كحسايد لنا من قصير فعلا نزي أزحب ጤና ይስጥልኝ እንዴት ናችሁ ሰላም ናችሁ እንግዲህ ሁሉ ጊዜ ተላላኪ ለማኝ ከሰው የሚጠብቅ ሁሉ ጊዜ ደረቱን ነፍቶ ሊንቀሳቀስ አይችልም ምን ማለት ነው አንደኛ ኢትዮጵያ
ከአውሮፓ ልማንና ከአሜሪካ ልማን ከተለያዩ ሀገራት በመለመን የምትታወቅ በእርዳታ የምትታወቅ በዕዳ የምትታወቅ ኢትዮጵያ ወደዛ ስትል እንደ ፍላጎቷ እንደማትሄድ አሁን ታየ። ምክንያቱም ኢትዮጵያ ተላላኪ ሆና ካለፋት ስንት ዓመት ሆነ ራሷ ቀና ብላ እንደማትሄድ አሁን የምናየው ያለ ሁኔታ ነው። እንግዲህ ኢትዮጵያውያኖች የሚመኩባት ኢትዮጵያ አሁን አንገታቸው የሚደፉባት ጊዜ ደርሶ እያየነው ነው። ምክንያቱም ምን መሰላችሁ? ኢትዮጵያ ለረጅም ሄደችው በዕዳ እሷ የበለጸገች ሆኖ የሚሰማችሁ ህዝቧ በጣም የሚገርም ነው። እንዳየነው በዚህ 6-7 ቀን እንደ ኢትዮጵያ ተቆጥሮ የሚላኩ ወገኖች ሀገሮች በተለይ ኢማራት የምትልካቸው የነበረች የየመን እንዳየነው ሀገሩን ጥሎ ሲሮጥ ፈርጥጦ ስናይ የሚገርም አይደለም። የሱዳን ፈጣን ደራሽ አሁንም ወደ አንድ ተሰብስቦ የቀረችው ጥቂት የሆነች ሁኔታ እያየነው ነው። ይሄ ደግሞ ምንድነው? እውነቱ ኤርትራ በፈለገችው እጇ የሚሰራ እንደሆነ የታየ ነው። ከዛ አልፎ ኢትዮጵያ ለማኝ መሆኗ ትናንትና የወያኔ አጠፋለሁ ብላ የትግራይ ህዝብ በድሮን ስትጨፈጭፈው የአማራ ህዝብ ስትጨፈጭፍ የነበረው ድሮን አሁን ተበላሽቶ ቁሞ መለዋወጫ አጥቶ እንደማይሰራ ሆኖ ቀርተዋል። ምክንያቱ ድሮን የገዛችው ወይ ደግሞ በብድር ያመጣችው ከቱርክ ነበረ። ቱርክ ደግሞ ጥርሷ ነክሳ ምክንያቱ የኢማራት ቅጥረኛና የእስራኤል ቅጥረኛ ሆና ስለቀረች ኢትዮጵያ ይህ ሁሉ ገንዘብ በቢሊዮን የተገዛ አሁን መለዋወጫ አጥቶ ድሮን ቆመዋ። የብቻ አይደለም ዕዳውን መልሺው ወይ ደግሞ ተላላኪ ሆነሽ የምትሄድበት ያላችሁ ሁኔታ በኢማራትና በእስራኤል አቁሚ ብሏታል። አሰብ አስመልሳለሁ ብላ ያጓራተችው የመጣው ስንት መሳሪያዎች አሁን በችግር ላይ እንደተጣሉ እያየነው ነው። ምክንያቱ ፋኖ እየነዳት በችግር ላይ ተጥለው ያለው በአፋር የሄደው ሰራዊት ተመልሶ ወደ አማራ ክልል ተመልሶ ችግሩ እንደከበደው የብልጽግና ስርዓት መጨረሻው እየተደረሰ እንደሆነ ሁኔታው እየተመለከትነው ነው። ስለዚህ ሁሉ ጊዜ ተላላኪ፣ ወረኛ፣ ለማኝ ሰው አይከብርም። ራሱ ችሎ የሚሄድ ሰው ቀና ቢሎ የሚሄድ ለአጭር ጊዜ ችግር ቢገጥመው እሱ ግን ሁሉ ጊዜ ቀና ብሎ የሚሄድበት ሰዓትና ጊዜ አየነው። ሻዕቢያ የፈለክበት መንገድ ሂደ እሱን ችግር በፈጠርክበት አንተ በውስጥ ገብቶ ስንት ችግር እንደሚፈጠርብህ ስለማታውቅ ሁሉ ጊዜ ህፃን ነው። ህፃን ልክ እንዳለው ጌታቸው ህፃን ሲለው እሱ ደግሞ ህፃን ሲለው ህፃኖች እንደሆኑ በደንብ በዚህ እንማራለን። ህፃን እንደሆኑ የብልጽግና ስርዓት በተለይ ደግሞ የአብይ በጣም የሚገርመው ነገር አየነው።
ኢትዮጵያን በአሁን ሰዓት ያደረጋት ያለው ሁኔታ እንግዲህ በዚህ ቅርብ ቀን እየሰማናቸው ብዙ ታላላቆች የኢትዮጵያ ሕዝብ የሚለው እንደዚህ ጨካንና ክፋት ያለው መንግስት አላየንም ሲሉ እውነታቸው ነው። ስለዚህ የኢትዮጵያ መንግስት አሁን ያለው የብልጽግና ስርዓት ቀኑ እየተዳረሰ እንደሆነ እንግዲህ ቅጥረኛዎች፣ ተላላኪዎች የኢትዮጵያ ምሁራኖች አሰብ በአማርኛ መፈከሪያ ነው፣ በእንግሊዝ ደግሞ ዓለም ይዩልን፣ በእናታችሁ እርዱን፣ አጉዙን። አይ ኢትዮጵያ እንግዲህ ጉዳችሁ አየነው። ገና ጥቁር ጨለማ እየመጣችሁ እንደሆነ በደንብ የሚያሳይ ምልክት ነውና እንግዲህ ሻዕቢያ ነክተህ ማለት ተኝተህ አታድርም፣ እንቅልፍ የለህም፣ ሌሊቱም አይነጋም። እንግዲህ እንዲህ ነን። ቀስ ያልን ስራችን እንዲህ ኤሊ ነው የምንሄደው። ቀስ እያልን ረጋ ብለን ስራችን እየሰራን የምንሄድ ሻዕቢያዎች ነን። ድል ለሰፊው ዓወት ንሓፋሽ። እንግዲህ ለማኝ ነው። ብዙዎች የትግራይ ተወላጆች አሁን ከብልጽግና ተጠግታችሁ የምትለምኑ ነገ እናያችኋለን። ሁኔታው ተዳርሰዋል። ድል ለሰፊው ሕዝብ። ዓወት ንሓፋሽ።